መስትያት ቤትና። ኤርትራ ብሓዳሳ ኣሪጋ፣ ውልድ ከይበለት ሸምጊላ። ኣብ እዋን መግዛእቲ ኢጣልያ ተሃኒጻስ፣ ኣብ ግዜ ምልካዊ ምሕደራ ህግደፍ ፈሪሳ። ኣብዚ ሃገር ዳግመ ህንጻዊ ስርሓት የለን ክበሃል እንከሎ፣ ዘረባ ጸላእቲ ኤርትራ ከም ዝኾነ ብደገፍቲ ኢሳያስ ይንገር ነይሩ። እቲ ንኤርትራ ኮነ ኢሉ ዝረመሰ ኢሳያስ ግን ብዘይ ሕፍረት እወ ዝተገብረ የለን፣ ነገራት ከም ዝሓሰብናዮም ኣይከዱልናን ኢሉ ይእመን። ኤርትራ ኣብዚ እዋን ካብ ኩሉ ምዕባለ ተሓሪማ፣ ተደዊናን ኣሪጋን ከም ዘላ ደቂ ሃገርን ወጻእተኛታትን ይምስክሩ ኣለዉ። ንሽምግልናን ምርማስን ኤርትራ ንምሽፋን እትቐርብ ሓንቲ ትደጋገም ቃል ግን ኣላ። ንሳ ኸኣ፣ ንሕና ኣራእሲና ንሃንጽ ዘለና ህንጻታት ምህናጽ እቲ ዝቐለለ ስለ ዝኾነ፣ ምስ ጀመርናዮ ኣብ ሓጺር እዋን ከነሳልጦ ኢና እያ ትብል። ኣራእስና ግን ተሃኒጾም ድዮም? ኣብ ኤርትራ ክነብር ዝደሊ ኤርትራዊኸ ኣለና ድዩ? ሎሚ ቅነ ኣብ ሓደ ኣጋጣሚ ካብ ሊብያ ብዛዕባ ኩነታቶም ዝገልጹ ዝነበሩ ኤርትራውያን ስደተኛታትሲ፣ ኣብዚ ዘሎ ስደተኛ ካብ ናብ ኤርትራ ክምለስ ኣብ ባሕሪ ክመውት ይመርጽ ይብሉ ነይሮም። ትማሊ ኣብ ኡጋንዳ ዝነበረ ሕድሕድ ዕግርግር ኤርትራውያን ስነ ምግባር ሓንጎሉ ናይ ዝተሃንጸ ሕብረተሰብ ኣይኮነን። ኣራእስና እንታይ እዮም መሊኦም? ብምንታይ እዮም ተሃኒጾም? ኲናት፣ ውትድርና፣ ስደት፣ ድኽነትን ሕጽረት ኣካዳሚያዊ ፍልጠትን ድንቁርና እምበር ኣራእስ ኣይሃንጹን እዮም። ኣብ እዋን መግዛእቲ ዝነበረት ኣስመራ ዩኒቨርሲቲ ኣብ ዓለም ኣብ ዝለዓለ ደረጃ ዝበጽሑ ዓበይትን ፍሉጣት ምሁራትን ተፍሪ ነይራ። ኣብ እዋን መግዛእቲ ኢጣልያ ተጸጊዖም ብዝቐሰምዎ ሞያ፣ ኤርትራውያን ኣብ ኢትዮጵያን ካልኦት ሃገራትን ናይ ባዕሎም ጋራጅን ካልኦት ትካላትን ብምኽፋት ሃብቲ ይድልቡን ናይ ስራሕ ዕድላት ይፈጥሩን ነይሮም። ሎሚ ዝኾነ መንእሰይ ኤርትራ ንሓድሕዱ ክራኸብ እንከሎ፣ እንዳ ክንደይ ኔርካ፣ ኣሃዱኹም ኣበይ ነይሮም፣ መን ኣበይ ጠፊኡ፣ መዓስ ንስደት ወጺኻ ብዝብሉ ቃላት እዩ ዘዕልል። ብኸመይ ዝኣመሰለ ሞያ ሰልጢንካ፣ እንታይ ኣጽኒዕካ፣ ናይ ስራሕ ተመክሮኻ ከመይ ይመስል፣ ኣበየናይ ዩኒቨርሲቲ ኔርካ ዝብሉ ሕቶታት ንኤርትራውያን ጓኖት እዮም። ኣራእስ ኤርትራውያን ጽልኢ ንኽመልእ እዩ ተሰሪሕዎ። ዝበዝሐ ክፋሉ ኸኣ ኮምሮ ሬሳ ብዝብሉ ደርፍታት፣ ጭርሖታትን ግጥምታትን ዝመልአ እዩ። ናይዚ ጽልዋ ኣብ ዝኾነ ኣጋጣሚ ክእከብ እንከሎ ንሓድሕዱ ይጓራፈጥ። መስተ የብዝሕ እሞ ብጠራሙዝ ይጫደድ። ቅድም ኢሉ ዝበዝሐ ባእስን ዕግርግርን ኣብ እንዳ ኣብያተ መስተ እዩ ዝረአ ነይሩ። ሎሚ ግን ኣብ ቤት መግቢ፣ ኣብያተ ጸሎት፣ ኣብ መርዓ፣ ኣብ ጥምቀት፣ ኣብ ጎደና ኮታስ ኣብ ኩሉ ቦታ ኤርትራውያን ሃንደበት ክበኣሱ ይኽእሉ። እቲ ዘሕዝን ኤርትራውያን ምስ ኤርትራውያን ኢና ንበኣስ፣ ምስ ካልኦት ሕያዎት ኢና። ጠንቂ ባእሲ ካብ እንታይ ኮንካ ትጥምተኒ ክሳብ ናይ ፖለቲካን ሃይማኖትን ፍልልያት ይርከብዎም። ኤርትራውያን ኣብ ማሕበራዊ መራኸቢታት ብፍላይ ኣብ ከም በዓል ቲክቶክ ከቢድ ዝኾነ ማእዝኑ ዝሰሓተ ኣካይዳ ካብ ዝጅምሩ ነዊሕ ገይሮም ኣለዉ። ሽማግለ ከም ሽማግለ ኣይከብርን እዩ። እቲ ሽማግለ ንባዕሉ እውን መንእሰያት ዘይዛረብዎን ዘይፍጽምዎን ክሰርሕ ይረአ። እቲ ቦታ ኣዝዩ ዘፍርሕ በዓቲ እዩ። ኣብ ስደት ኣብ ኤርትራውያን ዘሎ ናይ ስነ ልቦና ጸቕጢ መዳርግቲ የብሉን። ሰብ ዝረኸቡ ናብ ኢትዮጵያ ንማይ ጨሎት ክኸዱ እንከለዉ፣ ገለ ኸኣ ኣብ ምዕራባዊ ዓለም ኣንፈቶም ጠፊእዎም ኮለል ይብሉ ኣለዉ። ገለ ካብ ጭንቀት ዝተላዕለ ወልፍታት ገይሮም ኣብ ገበናት ክዋፈሩ እንከለዉ፣ ገለ ኸኣ ገዝኦም ዓጽዮም ዝነብዑ ኣዲኦም ትቑጸሮም። ነዚ ዝጥርንፍ ካብ ፖለቲካ ነጻ ዝኾነ ማሕበረ ኮም ኤርትራውያን ዳርጋ የለን ክበሃል ይከኣል። ሎሚ እንጀራ ንምብላዕ እኳ ናብ ናይ ኤርትራውያን ቤት ምግቢ ክትከይድ እንከለኻ፣ ፖለቲካዊ መርገጺኻ ምስቲ ዋና ቤት ምግብን ዓማዊሉን ዘይሰማማዕ እንተኾይኑ፣ ዓቢ ሓደጋ ኣለዎ። ብሓጺሩ፣ ኤርትራዊ ካብ ኤርትራዊ ይፈርሕ። ናይዚ ሱር ካብ ውሽጢ ዓዲ እዩ ዝብገስ። ንመንእሰያት ብዘይ ትምህርቲ፣ ናይ ስድራ ቤት ፍቕርን ሞያን ኣብ ግዱድ ዕስክርና ምስ እትሕዞም እሞ ጸኒሖም ንስደት ምስ ዝወጹ፣ ውጽኢቱ እዚ ንሪኦ ዘለና ይኸውን። ምኽንያት መቃወሚና ግን ኣብ ኤርትራ መንደቕ ስለ ዘይተሰርሐ ኣይኮነን። እንታይ ደኣ፣ ከም ሕብረተሰብ ንፈርስ ስለ ዘለና፣ ኣብ ሃገርና ንዓናን ንሃገርናን ዝጠቅም ስርዓት ስለ ዘየለ፣ እቲ ኣብ ኤርትራ ብሓይሉ ኣብ ዙፋን ኤርትራ ኣራጢጡ ዘሎ ስርዓት ብዲሞክራሲያዊ ኣገባብ ዝደየበ ስለ ዘይኮነን ከቢድ ምግሃስ ሰብኣዊ መሰላት ስለ ዝፍጽምን እዩ። ኤርትራ ብሓዳሳ ዝኣረገትሉን ህዝባ ዝተበተነሉን ምኽንያት እውን ውጽኢት ምልካዊ ምሕደራ ስርዓት ህግደፍ እዩ። ሎሚ ኣብ ስደት ኣብ መንጎ ኣውሮጳውያን፣ ኣሜሪካውያንን ኣፍሪቃውያንን ሕብረተሰባት እናተቐመጡ ኣብ ኤርትራ ንዘሎ ናይ ከባቢ ፍልልያት ከም ኣጀንዳ ሒዞም ክበኣስሉ ክትርኢ እንከለኻ፣ ኤርትራውያን ከምቲ ዝንገረና ኣራእስና ገና ከም ዘይተሃንጸ ይበርሃልካ። ህንጻን ርእስን እንተዘይተሃኒጾም ከኣ ካብ ኩሉ ተሪፍና ኣለና። ኣዚና ቁጡዓት፣ ተሃራረምቲ፣ ተጠራጠርቲ ገይሩና ዘሎ እውን ንሱ እዩ። ልዕሊ ኩሉ ከኣ ከም ህግደፍ ዝኣመሰለ ስርዓት ንህዝቢ ትምክሕትን ትዕቢትን እዩ ክምህሮ ዝህቅን። ኣብ ኡጋንዳ ኾንካ ንኡጋንዳውያን ክትንዕቕ፣ ኣብ ኢትዮጵያ እናነበርካ ኣበይ ዘላ ከንቱ ሃገር ኢትዮጵያ ኢልካ ከተባጩ ሕንኽ ከም ዘይትብል ኮንካ ትስራሕ። ንወያነ ስዒርናያ፣ ንኣሜሪካ ኣንበርኪኽናያ ዝብላ ቃላት ሒዝካ ኸኣ ካብ ስድራኻ ተፈላሊኻ መሬት ትዓርበካ። ሎሚ ኤርትራ ብምልእታ ኣብ ትሕቲ ሓዋላ እያ ወዲቓ። ህዝቢ ኤርትራ መብዛሕትኡ ተሓዊሉ እዩ ዝነብር። እዚ ገንዘብ እዚ ካብተን ኣዕቂበን ናይ ስራሕ ዕድል ሂበናና ዘለዋ ሃገራት እዩ ዝመጽእ። ናብ ኤርትራ ኸኣ ይፈስስ። ኣብ ውሽጢ ኤርትራ ኾንካ ላዕልን ታሕትን ኢልካ ህይወትካ ክትቅይር ይኹን ናብራኻን ስድራኻን ክትኣሊ ኣይከኣልን። በዚ ድማ ሓዋልን ተሓዋልን ኣይጠዓሞምን። ሓዋሊ ህይወቱ ረሲዑ፣ ተሓዋሊ ኸኣ በተን ቁሩብ ቅራቦ ናብርኡ ምቕያር ስኢኑ። ብዙሓት ስደተኛታት ካብ ድኻታት ሃገራት ዝመጹ ኣለዉ። እዚኦም እንተ ነፊዖም ሓንሳብን ንሓዋሩን ደሓን ዝኾነ ገንዘብ ንስድርኦም ልኢኾም እግሪ ከትክልዎም ይኽእሉ እዮም። ኣባና ግን ስድራኻ ክሳብ ብህይወት ዘለዉ ግድን ክትሕውለሎም ኣለካ። ምኽንያቱ ስራሕ ስለ ዘይፈትዉ ዘይኮነ ኣማራጺ ስለ ዘይብሎም። እዚ ንባዕሉ ንኽንደይ ኤርትራውያን ጠንቂ ፍትሕ ዝኾነን ኣብ ጸቕጢ ዘውደቐን እዩ። በዚ ምኽንያት ኤርትራውያን ኣብ ናይ ንቐጽል ዶ ኣይንቐጽል ቀራና መገዲ ኣቲና ኣለና። ኣብ ገማግም ባሕርና ሆቴላትን ቤት መግብታትን ንህነጽ ዶ? ግዱድ ዕስክርና ኣወጊድና ናብ ውልቃዊ ህይወትና ንመለስ ዶ? ከም ሕብረተሰብ ኣብ ዓድና ምስ ቋንቋናን ባህልናን ባህ ኢልና ዶ ንንበር? ብወከልትና መንግስቲ ተኺልና ቃሕ ዝበለና ሓሳብና ብነጻነት እናተዛረብና ብዘይ ፍርሒ ዶ በጥ ኢልና ንደቅስ፣ ዋላ ከምዛ ዘለናያ ንዘዝተወልደ ብስግረ ዶብ እናውጻና ናብ ስደት ንፍለስ? ንስድራና እናሓወልና ንቐጽል። ዓዲ ኸይድና ከይንእሰር ኣፍና ሒዝና ብፍርሒ ንሸቑረር። እንታይ ከም ዝሕሸና ባዕልና እንተፈሊጥና ኣጉል ትምክሕቲ ሒዙና ግርም ኣለና እናበልና ብኡ ኣቢልና ክንጠፍእ ኢና። ሓደ መዓልቲ እቲ ሕነ ክፍደ ተስፋ ንገብር። ሕነ ምልካዊ ምሕደራ ኸኣ ሰላም እዩ። ኣብ ከተማ ሙኒክን ከባቢኣን ከምኡ እውን ኣብ መላእ ዞባ ባየር ጀርመን ትቕመጡ ኤርትራውያን ንዕለት 21 ሚያዝያ 2025 ማለት ጽባሕ ፋሲካ ናይ ስራሕ ግዜን ትምህርትን ኣብ ግምት ብምእታው ብምኽንያት በዓል ፋሲካ ናይ ዕረፍቲ መዓልቲ ስለ ዝኾነ ኣብዚ መዓልቲ ሓደ መደብ ኣዳሊና ኣለና። ካብዚ ተበጊስና ድማ ኣውደ ኣመትና በዓል ፋሲካ ብሓባር ባህልና ነላልየሉ፣ ከምኡ ድማ ደቅና ንሓድሕዶም ዝጻወትሉ፣ ዝዘናግዕሉ ዓቢ መዘናግዒ ናይ ቆልዑ ዘለዎ መደብ ኣዳሊና ንዕድመኩም ኣለና። በዚ መሰረት ኣብዚ መዓልቲ ምሳና ሓቢርኩም ክትውዕሉ ብኽብሪ ንዕድመኩም። እንተተኻኢሉ ኣብቲ ዕለት ባህላዊ ኣልባሳት ክትለብሱ ንምሕጸነኩም። ገለ ካብ ተዳልዩ ዘሎ መደባትና ወርክሾፕ ባህላዊ ድራማ፣ ሓፈሻዊ ፍልጠት፣ መደብ ህጻናት፣ ናይ ደቂ ኣንስትዮ ባህላዊ ደርፍታትን ናይ ምዝንጋዕ መደብን እዩ። ተወሳኺ ንባህልና ዝውክል ንኣብነት ከም ስነ ጽሑፍ፣ ግጥሚ፣ ኣዘናጋዕን መሃርን ኣለኒ ዝብል ዕዱም እውን ዕድል ክንህቦ ኢና። ዝካየደሉ ኣዳራሽ ማስማን ሽትራሰ 10፣ 80333 ሙንሽን እዩ። ክቡራት ተኸታተልትና፣ ናብዚ መደብ ንምስታፍ ንኣዳለውቲ ንምውካስ ኣብ መውሃቢ ርእይቶ ትሕቲ እዚ ቪድዮ ቁጽሪ ስልክታት ኣቐሚጥናልኩም ኣለና።